ክቡራት ሰማዕተይ፣ ከመይ ቀኒኻትኩም? እዚ ድምፂ ወልዳብ ካብ ከተማ ኣትላንታ ንኹሎም ኤርትራውያን ኣብ ኣትላንታ፣ ከምኡ ኸኣ ናብ ዓለም ዝውንጨፍ ድምፂ ወልደኣብ እዩ። ድምፂ ወልደኣብ ነቶም ፈተውቱ ብርሃን፣ ነቶም ጸላእቱ ኸኣ ዕግርግር ዘብል ሓያል ቃላት ምዃኑ ኣመስኪሩ። ገሊኦም ክተፍኡ ሓዲሮም፣ ከም ንበዓል ተስፋጋብር ገብረ ክተፍኡ ሓዲሮም፣ ዓቕሎም ጸቢብዎም ብኢመሰጅ ዘረባ ኣቋርጽዎ ምስ በሉኒ መሊሶም ኣንሃሩኒ እምበር ኣየቋረጹንን። እዚ ኸኣ ናቱ መቐጸልታ ምዃኑ ክነግረኩም እደሊ ኣለኹ። ሎም መዓልቲ ከነፋልጠኩም ምስ ኢሳያስ ኣፈወርቅን ምዕድኡን ዝብል ኣርእስቲ እዩ። ደግመልኩም እየ፣ ከነፋልጠኩም ምስ ኢሳያስ ኣፈወርቅን ምዕድኡን እየ ዝብለኩም ዘለኹ። ኢሳያስ ኣፈወርቂ እንታይ ኢሉ ከም ተዛረበ፣ እንታይ ኢሉ ከም ዝመዓደ ኸኣ ክዛረበኩም እየ በብሓደ። ቅድሚ ኣብኡ ምብጽሐይ ግን ናይ ኣቦይ ወልደኣብ ወልደማርያም ምሕጽንታ፣ ወዲ 82 ዓመት ከለዉ ተዛረብዎ ቃል፣ ተረፍ ናይ ተጋድሎ ሓርነት ኤርትራ ዝነበረ ተጋዳላይ ኣብ ኤውሮጳ ኮይኑ ብዛዕባኦም ኣብ ተዛረበሉ ግዜ ዝሃብዎ መልሲ እየ ሎም መዓልቲ ከስምዓኩም ዝደሊ ዘለኹ። ሕጽር ዝበለት እያ። እንሆ እታ ቃል ከምዚ ትብል፣ ምሩጻት ኣቶ ወልደኣብ እያ ትብል እታ መጽሓፍ። ርኸብዋ ኣቱም ዕሩባት ገሌኹም፣ እቶም ጀጋኑ ኸኣ ርኸብዋ፣ ከተንብዋ ተስፋ ንኾነኩም። ንበዓል ሽደት፣ ንበዓል ኣደ። ከምዚ ኢሉ ኣቦይ ወልደኣብ ወልደማርያም ይምዕደኩም። እምበኣርከስ ብዛዕባ ኣናብስን ኣባጊዕን፣ ከምኡ ብዛዕባ ኣዛብእን ወኻሩን ምዝራብ፣ ነቶም ነዞም ኣራዊት እዚኦም ከመይ ዝበሉ ምዃኖም ኣጸቢቖም ዝፈልጥዎም፣ ዓቐብን ቁልቁልን፣ እምባን ኩርባን፣ ጸድፍን ጎልጎልን፣ ሕጻን ጎልጎልን፣ እሾኽን ተኾርባን ዝነብሩ ደቂ ዓድና ንሕደገሎም። ኣነን ንስኻን ይብሉ ኣቦይ ወልደኣብ ወልደማርያም፣ ኣብ ማት ቢራናን ኣብ ማት ዊስክናን ነቢትናን ሻሂናን ኣብ መተተን ሽርሽር እተን ጽቡቓት ጽሩያት መገንታ ስቶክሆልምን ሮማን ንግበር። ኣብ ዘይንኽእሎን ዘይንፈልጦን ናይ ፍርዲ ዕዮ ኣይንእቶ፣ ኣይመስለካን ዶ ይብሉ ኣቦይ ወልደኣብ ወልደማርያም። ኣቦይ ወልደኣብ ወልደማርያም ዝብልዎ ዘሎ እንተ ኮይኖም፣ ኣንታ ሽለት፣ ኣንታ ድርባይ፣ ኣሕዋትካ ኣብ በረኻ ኣለዉ፣ ዓዲ ከምጽኡ። ጽርግያታት ዓዲ ኳና እናጠመትካ ብዛዕባኦም ፍርድኻ ምሃብ፣ ኪድ ዓዲ ኣቦኻ ናጻ ኣውጽእ። እቶም ዓዲ ኣቦኦም ናጻ ከውጽኡ ዝደልዩ ጀጋኑ ግን ኣብ በረኻ ኣለዉ። እቶም ናጽነት ህዝቢ ኤርትራ ከረክቡ ዝደልዩ ሰባት ኣብ በረኻ ኣለዉ። ቁማር ይብልዑ። ቁማል ናይ ጨጉሪ፣ ቁማል ናይ ነብሲ፣ ነብሶም ከይተሓጽቡ ሰሙን ይገብሩ። ሓንቲ ክዳን ተኻዲኖም፣ ሓንቲ ግዜ ኣብ መዓልቲ እናተመገቡ፣ ማይ እናጸምኡ፣ ብልዕሎም ነፋሪት፣ ብኢዶም ከኣኒ ናይ ጸላኢ ተኹሳት እናመጸ እንከሎ፣ 500,000 ኣብ ቅድሚኦም ተገቲሩ እንከሎ፣ 8 ቢልዮን ዶላር ስርዓት ደርጊ ከጥፍኣሉ ድሉው እንከሎ፣ ነዚ ክገጥምዎ ዝደልዩ ነቕ ዘይብሉ ጀጋኑ ኣለዉ፣ ንዖም ርኣዩ ይብሉ ኣቦይ ወልደኣብ ወልደማርያም። ግርም እዩ ዝብለካ ናይ ኣቦይ ወልደኣብ ወልደማርያም። ኢሳያስ ኣፈወርቂ ከምኡ ኢሎም ከለዉ እንታይ ኣለኩም? እቲ ገመል ይሓልፍ ይብሎም፣ እቲ ከልቢ ኸኣ ይነብሕ። ኣረጋይ ሓጎስ ዝተባህለ ክነብሕ ዝኣረገ ሰብ ኣለና ኣብ ኣሜሪካ። ናብርኡ ከይገብር፣ ቆልዑቱ ከየዕቢ፣ ህዝቢ ኤርትራ ከምዚ እዩ፣ ህዝቢ ኤርትራ በዚ ኮይኑ፣ ሓማሴን ከምዚ ኮይኖም፣ ሰለባ ከምዚ ኮይኖም ክነብሕ ኣሪጉ ዝኸበርኩም ጎረርኡ ከማን ላሕቲቱ። ዓቢ ሓሰማ ምበልኩ፣ ሓሰማ ግን ይብላዕ እዩ። ዓቢ ድዱዕ ናይ ሕብረተሰብና ኢለ ክሰምዮ ይደሊ ኣለኹ። ድዱዕ ንኽትሪኦ የጸግመካ። ድዱዕ ንኽትቀትሎ ይጽግመካ። ቀልጢፉ እዩ ዝፋለ ኸኣ። ኣረጋይ ሓጎስ ድዱዕ ናይ ሕብረተሰብና እዩ። ንዕኡ ዝመስሉ እውን ኣለዉ፣ ውሕ እናበሉ ዝነብሩ። ኢሳያስ ኣፈወርቂ እንታይ ኣለዎ ኣለኩም? ውሕ እናበልኩም ክትነብሩ ኢኹም። ንሕና ግን እቲ ሰኪምና ዘለና ሰከም ኣብ ቦትኡ ክነብጽሖ ኢና። ገመል ይስከም፣ ኣብ ቦትኡ ከኣ ይበጽሕ። እታ ድልምጽዋ ዝነበሩ በዓቲ፣ ድልምጽዋ ዝነበሩ ጽብሒ ናይ እንዳ ወያነ ተደርብያ። ንዓ ናፊቖም ወህ ውሕብሉ ኣለዉ ክሳዕ ሕጂ ኣብ ሃገር ኣሜሪካ ኮይኖም ስራሕ ዘለዎ፣ ንብረት ዘለዎ፣ ሃብቲ ዘለዎ፣ ትምህርቲ ዘለዎ ሃገር እንከለዉ፣ ኢሳያስ ኢሳያስ፣ ኢሳያስ ይብሉ ከም ዝስረዩ። ውሕ ይብሉ ኣለዉ። ወትሩ ግዜ ዘፍርዩሉ። ኣቦይ ወልደኣብ ወልደማርያም ከኣ ነዚኦም ዝዛረቡ ዘለዉ። ውሕ ክትብሉ ኣይትእረጉ እዮም ዝብሉ ዘለዉ ኣቦይ ወልደኣብ ወልደማርያም። ምስ ኢሳያስ ደሚሮም። እቲ ኣብቲ ዘለኹሞ ከተማ፣ ኣብቲ ዘለኹሞ ዓዲ፣ ኣብቲ ትነብሩ ሃገር ስራሕ ኣሎ፣ ገንዘብ ኣሎ፣ ኣመት ንብረትኩምን፣ ኣመት ትምህርትኹምን፣ ኣመት ስራሕኩምን፣ ኣመት ደቅኹምን ግበሩ ኢሎም ኢሳያስ ኣፈወርቂ። ኣብ ዘየድልየኩም ነገር ኣይትእተዉ፣ እታ ዓዲ ባዕልና ክነምጽኣ ኢና ኢልዎም። 1989 ባዕሉ ከኣ ኣምጺእዋ። ኢሳያስ ኣፈወርቂ እንታይ ኢሉና ይብልና ከኣ ንሓሳዊ ኣብ ኣፍ ደገ ኣብጽሓዮ ኢሉና ኢሳያስ ኣፈወርቂ ብዓረብ ገይሩ። ንሓሳዊ ኣብ ኣፍ ደገ ኣብጽሓዮ ኢሉ ኢሳያስ ኣፈወርቂ። ንወያነ ኣብጽሕዎም፣ ንተቃወምቲ ኣብጽሕዎም፣ ኩሎም ፋሕፋሕ ኢልዎም። ኤርትራ ሎም መዓልቲ ብግህሰት ናይ ሕብረተሰብ ትኽሰስ፣ ብሂውማን ራይት ትኽሰስ ዘይኮነስ ኣብ መንበር ናይ ሂውማን ራይት እያ ዘላ። እቲ ኣንጻር ኤርትራ ዝግበር ዝነበረ ዘመተታት ኩሉ ፈሺሉ። ኣሜሪካ ሎም መዓልቲ ንኤርትራ እዮም ኮይዶም እምበር ኤርትራ ንኣሜሪካ ኣይመጹን። ኣብጽሕዎም ኣብቲ ዝድለ ስፍራ። ኢሳያስ ኣፈወርቂ እንታይ ይብሎም ከኣ? ኣይከሰርናን እዩ ዝብሎም ኢሳያስ ኣፈወርቂ። ንሕና ኣይከሰርናን እዩ ዝብል። ንብዙሓት ሰባት ነዛ ቃል እዚኣ ከም ድላዮም ከሽርፍዋ እኳ እንተደለዩ፣ እታ ናይ ብሓቂ ትርጉማ ክገልጸልኩም ክፍትን እየ። ናይ ኢሳያስ ኣፈወርቂ ሓንጎል እንታይ ምዃኑ ኣይፈልጥን። ብዛዕባ እንታይ ከም ዝዛረብ ዘሎ እውን እዚ ይፈልጥ እንተበልኩም ክሕስወኩም እየ። ሓቂ ኣይኮነን። ግን ኣነ ክትርጉመልኩም እቲ ብሓቂ። ስርዓት ወያነ ኣብ ኣስመራ መንግስቲ ክተክል ተባሂሉ፣ ጓሓፋ፣ ተረፍረፍ ናይ ተጋድሎ ኤርትራ፣ ሓደሽቲ ጓሓፋት ኣኪቡ ኣብ ኢትዮጵያ ምርጫ ተኻይዱ እዩ፣ ግዝያዊ መንግስቲ ንኸቐሙ። ኣብ ኢትዮጵያ ግዝያዊ መንግስቲ ንኸቐሙ፣ ኣብ ኤርትራ ተመሊሶም ንኽገዝኡ፣ ወያነ ክሕግዞም፣ ኣብ መንኩብ ወያነ ኮይኖም ኣስመራ ክኣትዉ ዝተመርጹን ዝተመራረጹን ኣብቲ ናይ ምርጫ ዝተባእሱን ዝተኾራረዩን ታሪኽ ህዝቢ ኤርትራ ይመስክር። እዚኦም ጥራይ ዘይኮኑ ኣለና ዝብሉ ምሁራት ኤርትራውያን ወያነ ዓዲምሎም ብዛዕባ ኤርትራ ክዛረቡ ንኢትዮጵያ ተመሊሶም። ኣሰና መለስ ዜናዊ ኢንተርቪው ንኽገብር ኢትዮጵያ ተመሊሱ። መለስ ዜናዊ ምስ ሞተ ናይ መለስ ጸበል ዝተለኽዩ ክሳዕ ሕጂ ውሕ እናበሉ ይነብሩ ኣለዉ። ከምቲ ኢሳያስ ዝበሎ ኣይከሰርናን። እቶም ኢኮኖሚክስ ተማሃርኩም ሰባት ገንዘብ ተቐምጥ እሞ ነገር ትገዝእ፣ ገዛ ትገዝእ፣ ገዛ ምስ ገዛእካዮ ገንዘብ ካብ ጅባኻ ይወጽእ። ገንዘብ ካብ ጅባኻ ይወጽእ፣ ከሲብካ ኣለኻ። እቲ ገዛ ግን ተሸይጡ ክቡር ተውጺኡ ከሲብካ ኣለኻ። ህልውና ናይ ኤርትራ ኣብ ነጥቢ ሕቶ ዝኣተወሉ ግዜ ነይሩ። ንኤርትራ ኣብ ዝደለና ሰዓትን ኣብ ዝደለና ግዜን ከነንበርክኾ ንኽእል ኢና። ጥራይ ተወስ ይበሉና ዝበሃለሉ ግዜ ነይሩ። ስርዓት ወያነ ክፍክሩ ከለዉ ከምዚ ሕጂ ትግራይ ከይጸበበቶም። ስለዚ ንስርዓት ወያነ ቀቢርና፣ ህልውናና ረጋጊጽና፣ ኣብ ዓለም ሰዓርቲ ኮይና መጺና፣ ዓለማዊ እገዳ ኣፍሺልና፣ ብውሑድ ዓቕምና እዚ ክንገብር ዝኸኣልና፣ እቲ ዘቐመጥናዮ ገንዘብ መኽሰብ እዩ ይብለኩም ኢሳያስ ኣፈወርቂ። ኣይከሰርናን ይብለኩም ኣሎ። ሃገርና ዓቂብና፣ ቁጠባና ዓቂብና እዩ ዝብለኩም ዘሎ ኢሳያስ ኣፈወርቂ። ከይዳናገረኩም። ገሊኹም ከኣ ኢሳያስ ኣፈወርቂ ሃገር ሸይጥዋ ኣዲስ ኣበባ ከይዱ ትብሉና ኣለኹም። ኣነ ድሕሪ ገዛ ሸይጠዮ ኣብ ገዛ ኣይነብርን እየ። ብዛዕባ እቲ ገዛ ምዝራብ እውን ኣገዳሲ ኣይኮነን። ተወዲኡ። እንድሕር ሃገር ተሸይጡ ተወዲኡ። ብዛዕባ እቲ ሃገር ምዝራብ ኣየድልይን እዩ። ወሓድሽ ዝኾነናት ኣለዎ። ክልተ ምርጫ ጥራይ ዘሎ። ብዛዕባ ምዝራብ ዘምጽኦ ለውጢ የለን እየ ዝብለኩም ዘለኹ። እንድሕር ሃገር ኤርትራ ተሸይጣ ኢልኩም ኣሚንኩም ነታ ሃገር ከተምጽእዋ ክትጋደሉ ኣለኩም። ነቲ ሸያጣይ ስርሑ ወዲኡ እዩ፣ ኣረኪቡ እዩ። ስለዚ ኣብ ትሸጠ ነገር ኣይትዛረብን ኢኻ፣ ኣብ ዘይንብረትካ ኣይትዛረብን ኢኻ፣ ኣብ ዘይህሉና ሓደ ነገር ኣይትዛረብን ኢኻ። ሓደ ነገር ምሸጥካዮ ናትካ ኣይኮነን፣ ተወዲኡ። ኣብ ኣትላንታ ሓደ ግዜ ሓደ ሓውና ገዛ ሸይጡ ክራይ ክደልዩ፣ ጤል ሸጥካዮ ኣይትሓልባን ኢኻ። የሆነ ክደግመልኩም እየ። ጤል ሸጥካያ ኣይትሓልባን ኢኻ። ገዛ ሸጥካያ ክራይ ኣይትእክብን ኢኻ። ኤርትራ ትሸጣ እንተልኩሞ ብዛዕባ ኤርትራ ምዝራብ ዋጋ የብሉን ኢና ንብለኩም ዘለና። ስለዚ እቶም ኤርትራ ትሸጣ ኢልኩም ዕግርግር ዝብለኩም እንተልዩ ሓሊፉኩም። ቋንቋ ጉዕዘኛ ከዓ too late ይበሃል። ደንጊኹም መፂእኩም ኣየርከብኩምን። ወለድኡ ኣቦኡ ወይ ኣዲኡ ክትመውት ከላ ዘይነበረ ካልኣይ ቀብሪ ዘርክብ፣ ካልኣይ ቀብሪ ከዓ ናትኩም ሞት ይብለኩም ኣለኹ። እቲ ተቃውሞ ክመውት ኣለዎ። ምኽንያቱ ሃገር እንተዘየሎ ንመን ኢኻ ትቃወሞ? ሃገር እንተዘየሎ ንመን ኢኻ ዲሞክራሲ ተምፅኣሉ? ኤርትራ ምስ ኢትዮጵያ ትሸጣሲ እንታይ ዝኸውን ዲሞክራሲ፣ እንታይ ዝኸውን ፍትሒ እዩ? ምኽንያቱ ሃገር ተሸጣ ስለ ዝኾነት። ስለዚ እቲ ዘረባኹም እውን ቅጥዒ የብሉን፣ ሓሶት እዩ። ቀፂልኩም ከዓ ትብሉና ኣለኹም። ቀፂልኩም ከዓ ትብሉና ኣለኹም። ዶብና ከይተሓንፀፀ ትብሉና ኣለኹም። ኢሳያስ ላዕሊ ታሕቲ ብሉ፣ ንኢትዮጵያን ትግራይ ላዕሊ ታሕቲ ብሉ ኣሎ ትብሉና ኣለኹም። ዶብና ከይተሓንፀፀ ዘይኮንኩም ንስኹም መንግስቲ ኢትዮጵያ ዝቖምኩም። ዶብና ከይተሓንፀፀ ዘይኮንኩም ንስኹም ምሁራት ተባሂልኩም ኣብ ኢትዮጵያ ተኣከብኩም። ዶብና ከይተሓንፀፀ ዘይኮንኩም ንስኹም ኣብ ትግራይ ወታደራዊ ምንቅስቃስ ዝገርኩም። ዶብና ከይተሓንፀፀ ዘይኮንኩም ምስ ትግራይ ንዛረብ ትብሉ ዝነበርኩም። እቲ ዝገርም ነገር ግን እዚ ሕቶ ብዛዕባ ዶብ እውን ኣይነበረን። እዚ ኣብ መንጎ ኢትዮጵያን ኤርትራን ዝግበር ዝነበረ ውግእ ብዛዕባ ባድመ እውን ኣይነበረን። ክኸውን ኣይክእልን እዩ። እዚ ሕቶ እዚ ብዛዕባ ናይ ኢትዮጵያ ናብ ባሕሪ ዘለዋ መቕረብ እዩ ነይሩ። ኢትዮጵያ ከመይ ገይራ ዓሰብ ትሕዝ? ኢትዮጵያ ከመይ ገይራ ውድብ ይህልዋ? ወደብ ይህልዋ? ኢትዮጵያ ከመይ ገይራ ንኤርትራ ኣብ ትሕቲኣ ትቋፀራ? ኣብ ኤርትራ ከመይ ጌርካ ኩርኩር መንግስቲ ተቐውም? እዚ እቲ ዓብዪ ኣጀንዳ ናይ ወያነ ነይሩ። መንግስቲ ኤርትራ ከዓ ነዚ ነገር እዚ ከይጠፍአ ህልውናና ኣብ ሓደጋ እዩ ዘሎ። ስርዓት ወያነ ካብ ሱሩ ከይተመንቆቐ ህዝቢ ኤርትራ ደቂሱ ክሓድር ኣይክእልን እዩ። ስርዓት ኤርትራ፣ ስርዓት ኢትዮጵያ ምስ ተማሕወ ግን ህዝቢ ኤርትራ ደቂሱ ክሓድር ይኽእል። ስርዓት ኢትዮጵያ ናይ ወያነ ካንሰር ናይ ኤርትራ እዩ ነይሩ። እዚ ካንሰር እዚ ብራድየሽን ክጠፍእ ኣለዎ፣ ክድምሰስ ኣለዎ። እዚ ምስ ደምሰሳ ከዓ ኤርትራ ደቂሳ ትሓድር እዩ ዝብለኩም ነይሩ ኢሳያስ ኣፈወርቂ። ኣንቱም ለቓሙፅ። ቅፅል እየ፣ ሓሪቐ እየ ዘለኹ። ምስ እንታይ ኣሕሪቑኒ? ገለገለ ጓሓፋት ናይ ሕብረተሰብና ክብረት ናይ ሰባት ስለ ዝተንከፉ፣ ክብረት ስለ ዝተንከፉ። ክቕፅል እየ ከዓ እንደገና። እቲ ናይ ኣብ ኤርትራ ሕጊ ክትግበር ኣለዎ ትብሉና ኣለኹም። ኣብ ኤርትራ ቅዋም ክህልወሉ ትብሉና ኣለኹም። ነቲ ቅዋም ኣይመልኩሞን። መሃይማት፣ ደናቑር፣ ሓንጎል ዘይብሎም፣ ድርባያት፣ ጓሓፋት ናይ ሕብረተሰብ። ነቲ ኮንስቲቱሽን ኣየንበብኩሞን። ኮንስቲቱሽን ናይ ኤርትራ እቲ ዝለዓለ ስልጣን ዝሃቦ ንፕሬዚደንሲ እዩ። ነዚ ኮንስቲቱሽን እዚ ኮሚሽን ዝገበረ ኢሳያስ ኣፈወርቂ እዩ። ነዚ ኮንስቲቱሽን እዚ ክፅሕፉ ዝመረፀ ሰብ ኢሳያስ ኣፈወርቂ እዩ። እዚ ኮንስቲቱሽን እዚ እምበኣር ናይ ህግደፍ ኮንስቲቱሽን እዩ ክጅመር ከሎ። ነዚ ኮንስቲቱሽን ትፅልዩ ኣለኹም። ስለምንታይ? ሓንጎል ስለ ዘየሎ፣ ኣእምሮ ስለ ዘየሎ፣ ባጋ ባጋሎ ስለ ዝኾንኩም፣ ዝበለኹም ስለ ትደግሙ ስለ ዝኾንኩም፣ ሓድሽ ሓሳብ ስለ ዘይብልኩም፣ ኣእምሮኹም ድርባይ ስለ ዝኾነ እዩ። ሓሪቐ እየ ዘለኹ። ምኽንያቱ ጓሓፋት፣ ለመንቲ፣ ኣብ ወርፎት ናይ ኤውሮጳ ዝነብሩ፣ ኣብ ኣሜሪካ ተኾርሚዮም ዝነብሩ፣ ዕድል ዘለዎ፣ ሃብቲ ዘለዎ፣ ክብረት ዘለዎ ሃገር ርእሶም ኣድኖም ዝነብሩ፣ ትምህርቲ ኣብ ዘለዎ ደንቂሮም ዝነብሩ፣ ስራሕ ኣብ ዘለዎም ኮፍ ኢሎም ህይወቶም ዘሕልፉ ጓሓፋት ናይ ሕብረተሰብ ኤርትራ ይከኣሎ ክብሉ ናይ ትረፍሲ ተኻኢሎም ዘለዉ ርሙሳት እዮም ክብሎም እደሊ። ቅጭ መፂኒ ዘለኹም ርድንታ ክርዳእኩም። ተስፋ ገብረን ጉጅልኡ ነዚኦም ዝመስሉ። Very amazing። ገርመካ እዩ ናይዞም ገለ ገለ ሰባት ጓሓፋት ናይ ሕብረተሰብና። ኣብ ስደት ኮንካ፣ ኣብ ሃገር ጓና ኮንካ፣ ኣብ ዓዲ ጓና ኮንካ፣ 25,000፣ 30,000 ካብቶም ጨቕ ኢሎም ዘምጽኡ ስድራ ቤትካ ለሚንካ፣ ባሕሪ ሰጊርካ፣ ደሞክራሲ ይከኣል እዩ ክትብለኒ ግርም እዩ ዝብለካ። ክልተ ዓረብ ን30 ሰባት ኤርትራውያን ካላሽን ምትኳስ ዝተማህሩ፣ ወታድርና ዝተማህሩ ኣብ ሲና ይገዝእዎም ነይሮም፣ ኣብ ሲና የንበርክኽዎም ነይሮም፣ ኣብ ሲና ይቕጥቅጥዎም ነይሮም፣ ኣብ ሲና ይገርፍዎም ነይሮም፣ ኣብ ሲና ኣቢዩዝ ይገብሩ ነይሮም። ንስኻትኩም ሲ ኣክ ክትብሉ ነብስኹም ክትሓዙ ትኽእሉ ጓሓፋት ናይ ሕብረተሰብና። ኣብዚ ክርድኣኩም ዝግብኦ ገለ ገለ ኤርትራ ወፂኦም ኣብ ወፃኢ ክነብሩ ዝደልዩ ሰባት ኣለዉ። ህይወቶም ከመሓይሹ መሰሎም እዩ። ከምቲ ኣነ ኣብ ወፃኢ ክነብር ከለኹ ባህ ኢለ ዝነብር ዘለኹ፣ ኣብ ወፃኢ ምንባር መሰልካ እዩ። ኣብ ወፃኢ ምስዳድ መሰልካ እዩ። ወላ ሓንቲ ችግር የብሉ። ዕድል ኣሎ ክትምሃር፣ ዕድል ኣሎ ፅቡቅ ክትነብር፣ ዕድል ኣሎ ህይወትካ ክትመርሕ። ነዚ ዕድል ምጥቃምኩም ፅቡቅ እዩ። ኣብዚ ዓዲ መፂእካ ግን ጅግና ክትከውን ሓሶት እየ ዝብለኩም ዘለኹ። ትግርኛ ከይዳነገረና እየ ዝፈርሐኩም ዘለኹ። ትግርኛ ኣየዳነግረናን እዩ ዝኸበርኩም ኣሕዋት። ስለዚ ኣብቲ ናይ መጨረሻ ዘረባይ ብናይ ኣቦይ ወልደኣብ ወልደማርያም ክዓጽዎ ምደለኹ። ብናይ ኣቦይ ወልደኣብ ወልደማርያም ክዓጽዎ ምደለኹ ንዘረባ እዚ። ከምዚ ኸኣ ይብል ናይ ኣቦይ ወልደኣብ ወልደማርያም ቃላት። ከምዚ ኸኣ ይብል ናይ ኣቦይ ወልደኣብ ወልደማርያም ቃላት። ከምዚ ኸኣ ይብል ናይ ኣቦይ ወልደኣብ ወልደማርያም። ሰይጣን ጽቡቕ ኩሉ ይፈልጥ እዩ፣ ግናኸ ኣይገብሮን። ሰባት ክገብሮ ድማ ኣይደሊን። ስለዚ ገበርቲ ደኣ እምበር ፈለጥቲ ወይ ከዓ ተዛረብቲ ጥራይ ኣይንኹን። ኤርትራ ብጽቡቕ ግብራ ደኣ እምበር ብጥዑም ዘረባ ክትድሕን ኣይትኽእልን ኢለ ብፍቕርን ብትሕትናን ከዘኻኽረካ ይደሊ ይብሉ ኣቦይ ወልደኣብ ወልደማርያም። ኣይመስልኩምን ዶ?